سلام كبرات بيتسب كما يكنيخم اتفيلم كم زفتيخم وايد طراطرن نعاخم بطعم قليل نعنا دما عبي نغري مو سابسكرايبنا لايك مغبار ايترسعو سلا زبرتات عنا ايو كابز حلفه كفال انت جمر اتصوتا منم كيفلطو يسمامعو اتناي مجمريا وددر دما كلتي شوكولات بيدم كي حاز مبلع كم زخونه تنغيروم جون اتصوتا انت تصاوت جاغن كم زحفرت يرينا ابتشعو ساعات نجيت فكرو نايجيا حافتا اب حماق ساعات ترقيبا اتنجر اب حرقانن قنن خوينا مسرآيت نحافتا كم تبقالا نسبعلانا تنغاغرت تغيد بدحريو جوي اتصوتا اشنيفو اتهيا بستوها بحدي سركي نجيا يهبامو يقرما جيانا بغزا انت خيد حافتا اتكفل بوش تقليفا اي كفتن تبلامو جيا دما اب صوفا تدقس اتابقن ازعورت حافتا دما كلتين سسالو فوتو ناب محمراو ميديا تسراچ يمو كاب كلتين من قنجو كم زخونه تحتت كابتوم تملكت زمص ملس دما كاب ان لعلي جا قنجو كم زخونه تيو اتا قناعتኛ نايجيا حافتا دما مورالاي موتمو قنجو خوينا نخترأ ناي بلاستيك سيرجر نكتسرح توسن مستا سيرجر تسرح دكتور تراخبمو افنጫ ሙሉ بملك تستخاخل كم تدلي تنغرا اتا دكتور دما دحرئت سيرجري قنجه تخوني خيلا بمحسات دللا نسيرجر زدلي ገንዘብ ቀዲማ ከተምጽ ከም ዘለዋ ትነግራሞ ንሳውን አዚያ በመሐጓስ ናባዲያ ከይዳ እቲ ገንዘብ ንኽትህባ ከተእምና ትፍትን ነገር ግን አዲያ ፈጺማ ከም ዘይትህባ ስለስተረደአት በትዝረኸበቶ ክፍተት እቲ ገንዘብ ትሰርቃሞ ናብቲ ሕክምና ትኸይድ እንጀንውን እቲ ጉዳይ ካብ አዲያ ይሰምዕሞ ጠጠው ከብልዋ ቀልጢፎም ይኸዱ ከም ዕድል ኮይኑ እታ ቆልዓ ግና ሰርጀሪ ከይተገበረት ይበጽሑ ጂያ እቲ ገንዘብ ኣብ እትደልየ ግዜ እታ ሓፍታ ድማ ከም ዝኸፈለቶ ትነግሮም እቲ ገንዘብ ከምልስዎ እንትኸዱ እታ ዶክተር መጭበርበሬት ከም ዝኾነት ከም ዝፈለጡን እታ ዶክተር ከዓ ናይ ብዙሓት ገንዘብ ሒዛ ከም ዝጠፈት ይንገሮም ናይ ጂያ ሓፍታ ድማ በዚ ነገር ሓዚና ቆንጆ ንምዃንላ ከም ዝገበረት እና በኸይትን ትናገር ጂያ ከዓ ተሓቕፋሞ በቲ ትኽክለኛ መልክዓ አዚያ ቆንጆ ከም ዝኾነትን ምንም ዝወፃ ነገር ከም ዘየለ ትነግራ ጂያ ከዓ እታ ዶክተር ንምብቃልን እቲ ገንዘብ ንምምላስ ብምሕሳብ ናይታ ዶክተር ሽም ኣብቲ ናይ በቀል ኣፕሊኬሽን ትጽሕፎ ሽዑ ድማ እታ ዶክተር ኣብ ሊፍት ውሽጢ እናሃለየት ሓንቲ ህፃን ፀጉራ እናደርዘታ እንትመስላ ማስቲካ ከም ዘጣበቐትላ እንትርዳእ ግን ኣዝያ ተሓርቕሞ ብቁልጥፍ ናብ እንዳ ፀጉሪ ከይዳ ብስታይል ገይሮም ንኸልዑላ ትእዝዝ ነገር ግን ብስሕተት ሙሉእ ፀጉራ ኢላጽዋሞ ጋውና የምስልዋ ንሳ ኸዓዚ ምስ ረኣየት ብሕርቃን ቃላት ሓፂርዋ ምሪራ መብኻይ ትጅምር ካብኡ ዝገደደ ድማ ኣብኡ እናሃለየት ፖሊሳት ይመጽሞ ኣዝዩ ብዙሕ ገንዘብ ብምጭበርባር ገበን ተጠርጢራ ከም ዝኾነት ገሊጾም ይኣስርዋ ናይታ ዶክተር ነገር ብቲቪ እናተመሓላለፈ ስለ ዝነበረ እንጂያውን እቲ ዜና ይርእይዎ ጂያ ከዓ ካብቲ ናይ በቀል ኣፕሊኬሽን ኖቲፊኬሽን ይመጻሞ ከፊታ እንትርእዮ ኣብታ ዶክተር ዝተፈጠረ ነገር ዘመላኽት እንትኸውን እቲ ተልእኾውን ብዝተሳኽዐ መልክዑ ተጠናቂቑ ዝብል ቴክስት ይመጻ ጂያ ድሕሪ እዚ ኩሉ መሐጎሲ ዜና ሓፍታ ሕዝውን ከም ዝሓዘነት ትርእያሞ ንዓን ምሕጓስ ብምሕሳብ እቲ ጆን ዝሃባ ዝነበረ ስልክ ትህባ ሓፍታውን በዚ ሕጉስቲ ኮይና ካብ ልባ ተመስግናሞ በቲ ዝገበረቶ ነገር ተጣዒሳ ንጆን ንምግዳፍ ትውስን ካብኡ ንጂያ ደጊማ ከምዚ ዓይነት ጥፋት ከም ዘይትሰርሕን ኣብቲ ሽንቲ ቤት ከም ዘይተጸልምተላ ኣብቲ ነግራ ግዘ ጂያውን ክምሲላ ብዘይ መብራህቲ ከመይ ከም ዝኸውን ሓሳብ ኮይኑ ነይሩ ኢላ ትምልሰላ ኣብ ዝቐጽል መዓልቲ ጂያ ምስ ዓርካ ናብ ሬስቶራንት ኣትያ እቲ ዘቃጽል ምግቢ ብዘይ መስተ ወድየን እንተበሊዐንኦ ሒሳብ ከም ዘይኸፍላ ዝብል ውርርድ ኣትያሞ ንእሽተይ ምስ በልዓ ጂያ ከም ዘይኸኣለትን ማይ ክትሰቲ ከም ዝኾነትን ትነግራ እታ ዓርካ ድማ ኣረ ከም ገለል ክትጻወርዮ ትብላሞ ናይዚ ምግቢ ገንዘብ ክንኸፍል የብልናን እንትብላ ኣብቲ ቀን ዝነበረ ጆን ይመጽእሞ ንጂያ ማይ ይህባ ንሳውን ትሰቲ በዚ ድማ ስለ ዝተሸነፋ እቲ ሓንቲ እንትሓርቕ ጆንውን ከምዚ ኢልካ ይትሕረቒ እቲ ሒሳብ ባዕለይ ክኸፍሎ እየ ይብላሞ እቲ ዋና ነገር ናይ ጂያ ጥዕና ከም ዝኾነ ተናጊሩ ይኸይድ ጂያውን ጆኒ በቲ ዝገበሮ ነገር ኣዝያ ትሕጎስሞ ደሓር ድማ ጂያ ናብ ገዛ ትምለስ ኣዲያ ድማ ንእኒ ጆን ዝብላዕ ነገር ንኽትወስደሎም ትእዝዛሞ እታ ሓፍታውን ከይተኣዘዘት ትኸይድ ናብኡ በፂሐን ምስ ኣተያ ሓው ኣበይ ከም ዘሎ እናሓተቶኣ እናሃለያ የንግውን
ዘስሐ ኣከዳድና ተኸዲኑ ካብ ክፍሊ ይወፅእ ንሰን እውን ስሒቐን ዥያ ፎቶ ትስእለሞ እዚ ነገር ንዕረኽቲ ከም ተርእዮ ነጊራ ተሃድም ካብኡ ኣብ መንገዲ እናኸደት እናሃለየት ዝኾና 3 ኣጓላት እቲ ጓሓፍ መጠራቐም እናደፍኦ ትርኢ እሞ ናብአን ቀሪባ እቲ ዝገብሮ ዘለዋ ነገር ካብአን ዘይጽበ ከም ዝኾነን ንከስተኻኽልኦ ትነግረን ንሰን እውን ብድፍረታ ተገሪመን ከሃርማ ናብ ምጽጋዕ እንተጀመራ ከም ዕድል ኮይኑ ምስ ዥያ ኣብ ሓደ ክፍሊ ዝተምሃር ቆልዓ መጺኣ ኣብ ቅድሚ ዥያ ጠጠው ትብል ካብኡ ድማ ነተን ኣጓላት ተትኸዳ ከም ዝሕሸን ተጠንቅቐን ንሰን እውን ምስንዛር እንተጀመራ ናይ ዥያ ዓርካ ዝሰልጠነት ስለ ዝነበረት ተሃርመን እሞ የምልጣ ኣብ ሓደ ጸግዕ ጠጠው ምስ በላ እታ ንዥያ ዝተኸላኸለትላ ቆልዓ ኣብ ሓደ ወቕቲ መሓዘን ከም ዝነበረትን ካብኡ ግን ሓይላት ምዃነን ምስ ተገንዘበት ካብአን ከም ዝረሓቐት ትገልጸላ ዥያ እውን ምስ ኣዳመፀታ ንባዕላ ምክልኻል መዓዝን ኣበይን ከም ዝተምሃረትን ተሓታ እታ ቆልዓ ድማ ንዥያ ሒዛ ናብቲ ዝስልጥነሉ ክለብ ትወስዳ እሞ ምስታ ኣብኡ ዘሰልጥን ኣቦኣ ተላልያ ብድሕሪ ኣብቲ ቤት ትምህርቲ ውሽጢ እቲ መምህር ነቶም ተምሃሮ ብጉጅለ ኸፋፊሉ ኣሳይመንት ንክሰርሑ የእዝዞም ዥያ ከዓ ናብ ናይ እኒአን ጉጅለ ዝኣተየት እንትኸውን ንሳ ከዓ ወለዳ ከም ዝተፋትሑን ኣቦ ኣበይ ከም ዘሎ ከም ዘይትፈልጥ ትናገር ካብኡ እቲ ጉጅለ ተኣኪቦም ናብታ ስፖርተኛ ዓርካ ይኸዱ እሞ ንሳ እውን እቲ ናይ ስፖርት ዕጥቂ ተርእዮም ኣቦኣ እውን ይመጽእ እሞ ንኹሎም ምውቕ ብዝበለ ሰላምታ ይቕበሎም እሞ ናብቲ ስልጠና ንክሕወሱ ይነግሮም ብዙሕ ከይጸንሑ ኩሎም ናይ ድኻም ስምዒት እንትስምዖም ዮንግ ግን ምንም ድኻም ኣይተሰምዖን እቲ ኣቦ ድማ ንዮንግ ኣድኒቑ ንሱ እውን መንእሰይ እናሃለየ ከምኡ ምንም ዘይስምዖ ጠንካራ ከም ዝነበረን እቲ ግዜ ንሱ ከም ዘዘከሮ ይገልጸሉ ዥያ ከዓ እታ ስፖርተኛ ዓርካ ምስ ኣቦኣ ዘለዋ ቀራረባ ርእያ እናቐንአት ንርእያ ብድሕሪኡ ድማ ዥያ ምስ ኣድያን ሓፍታን ኣብ ካፌ ተራኺበን ኣብቲ ናይ ስፖርት ክለብ ምስ ዕረኽታ ዝተሳለተ ፎቶ ተርእየን እሞ እታ ስፖርተኛ ቆልዓ ምስ ኣቦኣ ዘለዋ ዘቕንእ ፍቕሪ ትነግረን ቀጺላ ንዓኣ ዝሓስበላን ዝጭነቕለን ኣቦ ከም ዝናፈቓ እንትናገር እታ ንእሽተይ ሓፍታ ግን ብምሕራቕ ስለ ንሱ ንኸይተልዕል ትነግራ ምርኢትና እውን ድሕሪት ይመልሰና እሞ ዥያ እና ሓፍታ ንኣቦን ህያብ ክህብኦ ይሓስባ እሞ ንብዙሕ ግዜ ዘጠራቐሞ ገንዘብ ኣቦን ዝነበሮ ዕዳ ንምኽፋል ሰይሩ ከም ዝወሰደን እኹል ስለ ዘይነበረ ድማ ናይ ግድን ካብቲ ቦታ ክጠፍእ ስለ ዝነበሮ ዥያ እና ሓፍታ ተንበርኪኸን ዋላ እኳ እንተለመነኦ ሽዑ መዓልቲ ወፂኡ ከይዱ ከም ዘይተመልሰ የርእየና ምርኢትና ከዓ ናብዚ ሕጂ የምፅአና እሞ ዥያ ኩሉ ነገር ገዲፋ ንኣቦኣ ዝናፍቐት እንትኸውን ሓፍታ ግን ክሳብ ሕጂ ይቕሬታ ኣይገበረትሉን ኣብ ዝቐጽል መዓልቲ ዥያ ኣብቲ ካፌ ምስ ጉጅለኣ ኮይና ፕሮጀክቶም እናሰርሑ እንትኾኑ ዮንግ እውን ንዥያ ከም ሓፍታ ዝተርእያ እማ ብስራሕ ተወጢራ ርእዩ ናብኣ ከይዲ ምስራሕ ይሕግዛ ዓማዊል መጺአን ንዑ ኣብ ዝረኣዮ ሰዓት ድማ ብጽባቐኡ ከም ዝተሰሓባን ንዑ ንክርያ ከም ዝመጻ እታ ኣሞ ትሰምዕ እሞ ንዮንግ ብቋሚ ክሰርሕ እንተኾይኑ ሕቶ ተቕርበሉ ኣብቲ ምሸት ከባቢ ዥያ ናብ ገዛ እናተመልሰት እናሃለየት እቶም ፖሊሳት ነቲ ናይ መደብር ሸያጢ ሰብ ሒዞም እናንገላትዕዎ ትርኢ ቀረብ ኢላ ኣብ ትርእዮ ግዜ ግን ኣቦኣ ከም ዝኾነ ትፈልጥ እሞ ትድንግጽ ካብኡ ጎያ ናብኡ እንትኸይድ ኣቦኣ ከዓ ዝኾኑ ቆልዑ ናይ ሓሰት ታሲራ ተጠቒሞም ካብቲ ሹቕ ኣልኮል ከም ዝገዝኡን ካብኡ ድማ ናብ ፖሊስ ከም ዘመላኸቱ ይገልጸላ በዚ ድማ ከቢድ ቅፅዓትን እስራትን ከም ዝጽበየ ፈሊጣ ኣዝያ ሓዚና እንትበኪ እቲ ኩነታት ዝተረድኦ ዮንግ ድማ ናብ ዥያ ቀረብ ኢሉ ከረጋግዓ ይፈትን ናብ ገዝኣ ምስ ኣተየት ዥያ ኣቦኣ ገንዘብ ከም ዘድልዮን ንክትኸፍለሉ ንኣድያ እንተሓታ ኣድያ ድማ ከመይ ኢልኺ ኣቦይ ንጹህ እዩ ኢልኺ ተኣምኒ ኢላ ወቒሳ ትቃወማ ዥያ ከዓ ኣቦኣ ሓያል እምበር የዋህ ልቢ ከም ዘለዎ ትገልጽ ንጽህነቱ ንምርግጋጽ ድማ ትውስን ኣብ ዝቕጽል መዓልቲ ዥያ ናብ ጆን ከይዳ ሓገዝ ከም ዘድልያ ትነግሮ ንሱ እውን ምንም ከየምናተ ምስ ተሰማመዐ ናብቲ ኣቦኣ ዝሰርሐሉ ቦታ ከይዶም እቲ ናይ ድሕነት ካሜራ ብምጥቃም እቶም ዝገዝኡ ቆልዑ ይርእዎም እሞ ዝኾነ ዓይነት ሓበሬታ ከም ዘይገደፉ ኣብ ዝረኣየ ግዜ ኣብ ድሕሪኦም ዓቢ ናይ ኣጭበርባሪ ጉጅለ ከም ዘሎ ይርድኡ ዥያ ከዓ ኣብዚ ሕጂ ኣቦኣ ትኽክለኛ ፍትሒ ንክረክብ ብምሕሳብ ናይቶም ኣጭበርበርቲ ሽም ናብቲ ናይ በቀል ኣፕሊኬሽን ሽሞም ትጽሕፎ ብድሕሪኡ እቶም ኣጭበርበርቲ ናብ ሓደ ካፌ ከይዶም ታሲሮም ተጠቒሞም ኣልኮል ኣዚዞም ምስታይ ይጅምሩ ክዳን ክቕይር ናብቲ ሽንቲ ቤት እንትኸዱ ሃንደበት ክዳኖም ይስረቕ እቶም ተቆጻጸርቲ ይሕዝዎም እሞ
ንፖሊስ ይጽውዕሎም ብዙሕ ከይጸንሑ ጅያ ካብቲ ናይ በቀል ኣፕሊኬሽን ኖቲፊኬሽን ይመጻ እሞ ከፊታን ትርእዮ እቶም ኣጭበርበርቲ ብፖሊስ ተታሒዞም ዘርኢ ፎቶ ነበረ። ቀጺሉ ድማ እቲ በቀል ብዝግባእ መልክዑ ተጠናቂቑ ዝብል ቴክስት ይመጻ። ካብኡ ድማ ዮንግና ጆን ሒዛ ናብ ኣባኣ ትኸይድ እሞ ኩሉ ችግር ከም ዝተፈትሐን ነፃ ከም ዝኾነ ተበስሮ። ኣባኣ ድማ ተሓጒሱ ከም ህያብ ዝደለይዎ ነገር ካብቲ ሾቕ ብነፃ ንኽወስዱ ይነግሮም። ናይ ጅያን ናይ ኣባኣን ርክብ ሓሪፍ እናኾነን ከምቲ ዝትደልዮ እናኾነ ከም ዝመፀ ንርእዮ። ኣባኣ ብቐልዲ መልክዕ ብመንዮም ከም ዝተሰሓበት ብምሕታት የሸማቐቓ። ንሳ እውን ሽዑ ጠጠው ኢላ ኣብቲ ናይ በቀል ኣፕሊኬሽን ድሕሪት ዘለዉ ካብ ክልቲኦም ሓዲኦም ከም ዝኾንን ኣብ ቀረባ ግዜ እውን ከም ትበጽሐሉ ትዛረብ። ሽዑ መዓልቲ ምሸት ናይ ጅያ ኣደ ምስቲ ዘስራሓ ወዲ ስለ ስራሕ ንምንግጋር ኣብ ዝተራኸብሉ ቦታ እቲ ዘስራሓ ወዲ ሰኺሩ ስለ ዝነበረ ሓደ ዘይኾኑ ነገራት ምግባር እንትጅምር ብጽፍዒት ሃሪማ ማይ ትደፍኣሉ። ደጊሙ እንተቸግራ ሽዑ ናይ ጅያ ኣቦ መፂኡ ይሃርመሞ ንእሽተይ ምስ ተጋጠሙ እታ ኣደ ድማ ደጊሙ ናብ ናታ ህይወት ጣልቃ ንከይኣቱ ትገልጸሉ። ንሱ ድማ በቲ ዝሓለፈ ነገር ይቅርታ ንኽትብሎን ኣብዚ ሕጂ ሓቢሮም ንክኾኑ እንተሓታ ንሳ እውን ገዲፋቶ ትኸይድ። ጅያ እውን ናብ ርሑቕ ኮይና ትርእዮም እሞ ኣቦኣ ናብ ገዘአን ክምለስ ከም ዝኾነ ትናገር። ናብ ገዘአን ምስ ኣተያ ኣዲኣ ናይ ጅያ ናይቲ ቤት ትምህርቲ ውፅኢት ርያ ዘምጽአቶ ውፅኢት ዋላ እኳ ሓሪፍ ይኹን ምስ ናይ ጆን ብምንጽጻር ስምዒታት ትንክፍ ንግግር ትዛረባ። በዛ ኣዝያ ዝሓረቐት ጅያ ኣብቲ ላዕሊ ወፂኣ ኮፍ ትብል። ሽዑ ከዓ ጆን ይመጽእ እሞ ብምንታይ ከም ዝሓዝነት ስለ ዝተረድአ ኣዝያ ጽቡቕ ውፅኢት ንኽተምጽእ ብዝግባእ ከም ዝሕግዛ ነጊሩ ሕጉስትን ክትኸውን ይገብራ። ብጽባሒቱ ጅያ ናይ ኣማኣ ቦታ ንምሽፋን ኣብቲ ካፌ እናሰርሐት ትርከብ። ሓንቲ ሰበይቲ መፂኣ ጁስ ሒዛ ትኸይድ እሞ ተመሊሳ መፂኣ ድማ ጥዑይ ዘይኮነ ጁስ ከም ዝሸጠትላ ትወቕሳ። በቲ ኩነታት ዝደንገጸት ጅያ ድማ ይቕሬታ ተሓታ እሞ ኣጸብቓ ኣቢላ ካልእ ከም ትሰርሐላ ትነግራ። እታ ሰበይቲ ግን ኣይላ በዓል ክሰቲኻ ርኢኒ ኢላ ንክትሰትዮ ትገብራ። ጅያ እንትደናገር ሽዑ ዮንጊ ይመጽእ እሞ እቲ ጁስ ግጥም ኣቢሉ ሰትዩ እቲ ጁስ ሓሪፍ ከም ዝኾነ ይገልጸላ። እታ ሰበይቲ ድማ በቲ ኩነታት ሓሪቓ ካብቲ ቦታ ትኸይድ። ጅያ ከዓ ብናይ ዮንግ ስራሕ ተደኒቓ ተመስግኖ። ሽዑ ድማ ጆን ምስ ጅያ ንምጽናዕ ናብቲ ካፌ ይመጽእ። ዮንግ ቅንኢ ዋላ እኳ እንተተሰምዖ ክልቲኦም ከጽንዖ ግን ገዲፍዎም ይኸይድ። ክልቲኦም ንሰዓታት ኣንቢቦም ብኡ እናሃለዩ ድቃስ ይወስዶም። መጀመርያ ጅያ ተላዒላ ንጆን ኣትኪራ እናረኣየት ክተድንቖ ትጅምር። ንሱ እውን ምስ ነቕሐ ኣስቸኳሊ ቖፀሮ ከም ዘለዎ ገሊጹ እቲ መዘክር ደፍተር ረሲዕዎ ይኸይድ። ጅያ ከዓ ተኸቲላ ክትህቦ እንትኸይድ ምስ ካልእ ጓል ተራኺቡ ምስ ረኣየቶ ትድንግጽ። ይኹን እምበር ንዕኡ እንታይ ዓይነት ስምዒት ከም ዘለዋ ብግልፂ ኣይትፈልጥን። ድሓር ካብ ክላስ እንትወፁ ሓንቲ ቆልዓ ንጆን ጠጠው ኣቢላ ብጣዕሚ ወሳኒ ነገር ክተናግሮ ከም ትደሊ ትዛረቦ። ሽዑ ድማ እቲ ክፍሊ እንትጽልምት እታ ቆልዓ ፈሪሓ ንጆን ተሓቕፎ። ጆን ግን ምቾት ስለ ዘይሃቦ ከላቐቓ እንትፍትን ሃንደበት ናይቲ ቤት ትምህርቲ ዳይሬክተር ናብቲ ክፍሊ ኣትዮም እቲ ነገር ብዘይኾነ መንገዲ ይትርጉምዎ እሞ ጆን ንምቕጻዕ ይውስኑ። ኣብቲ ዝቕጽል መዓልቲ ጅያ እቲ ዝተፈጠረ ነገር ሰምዐት እንትኸውን እተን ሓደ ተማሃሮ ስለ ጆን ሕማቕ ነገር እንትናገራ ጆን ፈጺሙ ከም ዘይገብር ትከራኸረሉ። ድሓር ድማ ናብቲ ጆን ዘለዎ ምሳሕ ሒዛትሉ እንትኸይድ ጆን እውን በቲ ዝገበረቶ ኣዝዩ ተሓጒሱ ስለ እቲ ዝተፈጠረ ነገር የረድኣ። ካብኡ ዮንግ መጺኡ እታ ቆልዓ ስለ ናቱ ጽቡቕ ነገር ትናገር ከም ዘየላ ይገልጸሉ። ጆን ድማ እታ ቆልዓ ክትረአ ከላ የዋሃን ጨዋን እያ ትመስል ኢሉ ንምእማኑ ይኸብዶ። ድሕሪ ቁርብ ደቂቓት ጆንና እታ ቆልዓ ናብቲ ዳይሬክተር ኣብ ዝቐረቡ ግዜ እታ ቆልዓ ናይ ሓሶትና በኻየት መጥቃዕቲ ክፍጽመላ ከም ዝነበረ እናተናገረት ብምስምዑ ጆን ኣዝዩ ይድንግጽ። እቲ ዳይሬክተር ድማ ናታ ቆልዓ ናይ ሓሶት ንብዓት ብምእማን እቲ ክረኽቦ ዝነበረ ናይ ስኮላርሽፕ ዕድል ከም ዝሰኣኖ ይነግሮ። ኣብቲ ቤት ትምህርቲ ድማ ስለ ጆን ዘይኮነ ነገር ምንጋር ይጅመር። ይኹን እምበር ጅያ ኣብ ጆን ዝነበረ እምነት ምንም ኣይቀነሰን። ብዝኸኣለቶ መጠን ድማ ክተዘናግዖ ትፍትን። ከም ዕድል ኮይኑ ግን ናይ ጆን ስም ብሓሶት ዘጸለመቶ ቆልዓ እቲ ዝተኣዘዘቶ ኩሉ ከም ዝፈጸመትን እቲ ፎቶኣ ንከጥፍእውን ህይወታ እውን ከይመሰቓቐልዎ ብስልኪ እንትልምኖም ጅያ ትሰምዕ እሞ ብቕልጡፍ ናብ እኒ ዮንግ ትኸይድ። እቲ ሰምዖቶ ነገር ድማ ኩሉ ትነግሮም። ንሶም ከዓ ምስ ተመያየጡን ምስ ተመራመሩን ናይታ ቆልዓ ኣፍቃሪ ናይ ስኮላርሽፕ ዕድል ንባዕሉ ንምምችቻይ ክብል
ንጆን ብሓሰት ንኽውንጀል ከም ዝገበረ ይበጽሕሉ ጅያ ከዓ እቲ ሓቂ ንክጋለጽ ብምሕሳብ ናይታ ቆልዓ ናይ ኣፍቃሪኣ ሽም ኣብቲ ናይ ብቀል ኣፕሊኬሽን ሽሙ ትጽሕፎ ከምዚ ኢሉ እናሃለየ እቲ ኣፍቃሪ ዝተባሃለ ናብ ስልኩ ቴክስት ይመጸ እሞ ከፊቱ ኣብ ዝርአ ግዜ ግን ምንም ግልጽ ኮይኑ ዝረአ ነገር ኣይነበረን። ንምዕጻይ ኣብ ዝከራኸር ሰዓት እቲ መምህር ይመጽእ እሞ ብኻልእ መልክዕ ተረዲእዎ ይቐጽዖ። ኣብ መጠረሽታ እቲ ናይታ ቆልዓ ኣፍቃሪ ጥፍኣቱ ኩሉ ኣሚኑ ናይ ጆን ስም ጸሪዩ ንርእዮ። ካብኡ ጆን ንጅያ ኣብቲ ላዕሊ ይረኽባ እሞ ስለ እቲ ዝገበረትሉ ነገር ኩሉ የመስግና። እቲ ንፈተና ኖት ዝጸሓፈሉ መዘክር ደፍተሩ ድማ ይህባ። ኣብ ዝቕጽል መዓልቲ ጅያ ናይቲ ፈተና ኩሉ ሕቶ ብዝግባእ ብምምላስ ካብቲ ክፍሊ ዝለዓለ ውፅኢት ተመዝግብ። ካብኡ ካብቲ ናይ በቀል ኣፕሊኬሽን ኖቲፊኬሽን ይመጻ እሞ ከፊታ እንትርእዮ ናይታ ቆልዓ ኣፍቃሪ ብዝግባእ ከም ዝተቐጽዐ ዘርኢ ምስሊ ነበረ። ብምቕጻል ድማ እቲ በቀል ብዝግባእ ተፈጺሙ ዝብል ቴክስት ይመጻ። ኣብ መጠረሽታ ተኣኪቦም ብምድራፍን ብምድናስን ዝገርም ግዜ የሕልፉ። ብጽባሕቱ ጆን ካብ ክላስ ምስ ወጸ ንጅያ ትማሊ ዝገርም ግዜ ከም ዘሕለፉ ገሊጹላ። ኣብ ናይ ኣድዩ መዓልቲ ውልደት ህያብ ክገዘላ ከም ዝሓሰበን ንክተማርጾ ይሓታ። ኣብ ቀረባ ርሕቐት ኮይኑ ዮንግ ይርአም እሞ ቅንኢ ይስምዖ። ጆንና ጅያ ድማ ናብ ሾቕ ከይዶም እቲ ህያብ ምምራጽ ይጅምሩ። ጅያ ከዓ ኣዴኻ ትፈትዮ ኢላ ብምሕሳብ እቲ ዝፈተየቶ ተርእዮ። ጆን እውን ብናታ ኣመራርጻ ተሓጒሱ ንጅያ ምሳሕ ይጋብዛ። ኣብቲ ምሸት ጅያ ንዳንሲ ውድድር እናተለማመደት እናሃለየት ዮንግ ይመጽእ እሞ ንዳንሲ ዝጠቕሚ ሓደ ምኽርታት ብምሃብ እናደነሰ የርእያ። ጅያ ከዓ ብናይ ዮንግ ናይ ዳንሲ ክእለት ተገሪማ ተተሓሒዞም ብሓባር ምድናስ ይጅምሩ። ጅያ ከዓ ብጣዕሚ ደኺምዋ ኣብኡ ድቃስ ይወስዳ እሞ ዮንግ እውን ሸሚዙ ኸዲኑ ተመሲጡ ይርእያ። ሽዑ ከዓ ጆን ይመጽእ እሞ ንዮንግ ርእዩ ብዘሕዝን መልክዑ ክልቲኦም ይሕዋት ሓንቲ ጓል ከም ዘፍቀሩ ይግንዘብ። ኣብ ዝቐጽል ክፋል ክሳብ ንራኸብ ሰሰናዩ ንዓኹም ይኹን።